سلام كم يتوعلو كبرات خطاتلتي فنو إري تي في نلو مقدام حموشة مقابيت فرق معلتن فرعان استدالو زينا ومسنادو حيزنا لكم هلنا مكتتالكم زعدم خالد محمد برهان بقند النطبطات خفلم ሚኒስትር ጉዳያት ወጻኢ ንቅሉላው ዩክሬን ዝምልከት መግለጽ ውጽዮ ሚኒስትር ዞባው መምሕዳር ተበጋጊሶም ዘለው መደባት ልማዓት ንምዕዋት ማሕደርቲ ቀላስ ተሮኦም ከሕይሉ አዘኻኺሮ ኣብኑ ዞባ ራዕታ ተሳታፍነት ኣብ ማዕድ ትምህርቲ ጽቦ ገስጋስ ይመዝግባሎ ሰሜን ኮርያ ባሊስቲካዊ ሚሳይል ክኸውን ናይ ዝተገመተ ኣጽዋር ፈተነ ከም ዘካየደት ተቃሊሑ ቻይና በጉዳይ ደሴት ታይዋን በጉጅለሉ አሜሪካን ዘቀረበ ጻውዒት ነጽጋቶ ኣብ ፓኪስታን ብዝተኻየደ መጥቃዕቲ ልዕሊ 50 ሰላማውያን ሰባት ተቐቲሎም ዝርዝር ዜና ሚኒስትሪ ጉዳያት ወጻኢ ንቅሉላው ዩክሬን ዝምልከት መግለጺ ትማሊ 4 መጋቢት ኣውጽኡ ሙሉእ ትሕዝቶ ቀጺሉ ቀርብ እዩ ጋዜጣዊ መግለጺ ዩክሬን ከም ገንሸል ዘለና ግዜ ሓደገኛ ግዜ እዩ ኩናት ዩክሬን ዘስዕቦ ዘሎ ሓዘንን ስቅያትን ብኣግኡ ክግታእ ዝኽእል ዝነበረን ክግታእ ዘለዎን እዩ እቲ ዝያዳ ዘስግእ ዓለምና ኣብ ኣፋፌት ገዚፍን ሓደገኛን ዕንወትን መቕዘፍትን ትርከብ ምህላዋ እዩ ስግኣትን ተኽእሎን ለበዳናይ ዝመዓት ድማ ኣቃሊልካ ዝርአ ኣይኮናን ቅልውላው ዩክሬን ሕጂ ዝነተጎ ኣይኮናን ቅድሚ 30 ዓመታት ኣቢሉ በቶም እንኮ ቁጥባዊ ዓለማዊ ስርዓት ክንንግስ ኢና ኢሎም ዝተበገሱ ሓይልታት ሃይመናን ጭፍልቃን ዝተኣወጀ እዩ ኣብቲ ዋንቲ ነቲ ኩናት ክእውጅዎን ከለዉ ፀረ ሃይመና ቀዳማይ ዕንቅፋት ሩስያ ኢሎም ስለ ዝበየኑ ድማ ንምድራታ ማለት ኮንቴይንመንት ዩክሬን ከም መሸንቆኣ ተጠቒሞም ን30 ዓመታት ብዘይ ዕረፍቲ ቀጻሊ ዘመተ ከካይዱ ጸኒሖም ዩክሬን ግዳይን ምስምስን ጥራያ እቲ ሕቶ ናይ ሩስያ ወይ ፑቲን እውን ኣይኮናን መኸተ አንጻር ሃይማናን ጭፍለቃን ዓለማዊ ምልክን በተሃዲዳትን እገዳን ዕፈናን ንዓለማዊ ፍትሕን ርግኣትን እዩ ኣህጉራዊ ሰላምን ምትሕጋዝን ከምኡውን መጻኢ ሰብኣውነት ኣህጉራዊ ሕግን ደንብታት ቻርተር ሕቡራት ሃገራትን መሰረት ኣብ ዝገበረ ጥዑይን ትርንዑን ብዙሓዊ ስርዓት እዩ ዝምርኮስ እንኮ ቁጥባዊ ወይ ድማ ዝተጻረደ ዓለማዊ ስርዓት ንመሰረታዊ ዓንድታት ትርኑዕ ብዙሓዊ ስርዓትን ልዑል ባህጊ መብዛሕትኦም ህዝብታትን ሃገራትን ዓለምናን ዝጻረር እዩ እቲ ኣብ ዝወሰን እዋን ዘሎ ሓደጋ ንሱ እዩ ሚኒስትሪ ጉዳያት ወጻኢ ኣስመራ 4 መጋቢት 2022 ሚኒስትር ዞባው መምሕዳር አቶ ወልደ ሚካኤል አብርሃ ተበጋጊሶም ዘለው ልማዓታውን ታሕተ ቅርጻውን መደባት ንምዕዋት ናይ ህዝብ ተሳትፎን አድማዒ ምሕደራን መሰረታዊ ስለዝኾነ አማሕደርቲ ቀላስ ተርኦም ከሕይሉ ኣዘኻኺሩ ወኪል ኤሪና ዮናታን ይዕብዮ ንዘዳሎ ዜናው ጸብጻብ ሻም ተወልደ ሚኒስተር ወልደ ሚካኤል ትማሊ 4 መጋቢት በተሳትፎ አማሕደርቲ 6 ዞባታት አበስመራ ብዝተኻየደ ንጥፈታት 2021 ዝተገምገመሉን ኣብ መደባት ስራሕ 2022 ዝተዘተየሉን ኣኼባ ኣብ ዘስምዖ ቃል ኣብ 2021 ኣብ ዝተተግበረ ልምዓታዊ ትሕተ ቅርጻዊ ምምሕዳራውን ኣገልግሎታዊ መደባት ንዝተረኣየ ተሳትፎን ናይ ምግባር ዓቕምን ብምሙጋስ ኣብ ዝዓመት ዝውን ኣብ ኩሉ መድያት እናተሓደሰ ዝኸይድ መደባት ስራሕ ክተኣታቶ ተላብዮም ኣብ ማሕደርቲ ብወገኖም ብህዝብን መንግስትን ዝተኻየደ ንጥፈታት ምዕቃብ ማይን ሓመድን ምግራብን ቀረብ ስተማይ ሰብን ጥሪትን ንምውሓስ ዝተዓመ ስራሕ ከምኡውን መስናው ሕርሻን ምዕባልን ንምስፋሕን ዝተገብረ ወፍሪ ዝምልከት ዝርዝራዊ ጸብጻባት ኣቕሪቦም ኣብ ማሕበራዊ ኣገልግሎታት ማለት ጥዕና ትምህርቲ መራኸቢታት ሓይል ኤሌክትሪክ ምስራሕን ምጽጋንን ናይ ሓመድን ቀጥራንን ጽርግያታት ምውዳድን ምጽጋንን ፕሮጀክታት ማይ ከምኡውን ምላእ ሕጽረታት ትካላት ማሕበራዊ ኣገልግሎት ውጽኢታዊ ስራሕ ከም እተዓመ ብምሕባር ድማ بدرجة كومون ኣብ ምህናጽ ከዘንት ማይን መስራሕ ናብ ዓድታት ዘእቱ ናይ ሓመድ ጽርግያን ዘታብዕዮ ከም ተሰላሰለ ገሊጾም ንሳቶም ኣብ መወዳእታ ሕብረተሰብ ካብ ትሕሰት ኣዋጅ መሬት ክጥንቃቕ
زي حقاو أبايتي كم مسرح قطب أم مخفال قبر طريتن مريتن أطريوان زلو نقحات دما بزلع على قصلو تلابيوم آخر بنياتات ببزوبو أبز غربت أبصاب دحر زكاير وزته نعود توتين زلو مدبات زحجز حساباتن ريتوتاتن أغريبهم أب نوزوا أرعتها تستافنت أب مادة تمرتي كاب عمتنا بعمت بوجس قاسي مزجب كم زلو حلافي أبيات التمرتي أبتنو زوا ممهر إدريس إبراهيم حبيروم نيرينا أبزها وحبرتها ممهر إدريس التي نروح قطرات قدامنا بمهبك كهاد السنة حساري أب كل الممهرات كبابي ببدرجو ناي تمرتي تكالات بمزرجحن تساتفنت ون بومن صر بتاعت أصافي كم زعابي أفليتهم مس مشارختي أكلات بمتحبار زتخير قوسقاس أبز مدايزي عبي أستواتو خمس جبارة تقيسو دما أبز حلفة سلست عامتات حفشاوي قطري تمهارو بسلست ميتاويد نايدك انسيور ما ب4 ميتاويد نعابي 5 متسجليتهم ممهد إدريس وسيخو مدبات متفاق ماهي منتن تمرتن عبيتن ون أكل نايتي زكايد سعري كم زخونة بمتكاس أب عامة تمرت 13 كلتاشن أب 26 نقطات 807 زنبرة قطر تتكمتي أب عامة تمرتي 13 كلتن قطر نقطات ناب 35 قطر تتكمت دما ناب شحن 380 كلتن كب كم زبالة أبريهم ناي متى مدبات بزمل كتاب زها وحبريت هدما محيال كوميتي ولدي تحت 10 ميتاويد زلو تساتفنا دك انسيو اب مدب متفا ماهينت كم زايد مغبار حفشاو تساتفنا اب ماده تمرت معباي كمون اب هاغراو مرمرا شامناي كفل تمزغيب زلو صبو وصيت معقابن نزبله صوصيت مسرحن كم زتقالل ابريهم اب نوزوبا ارعتا حموشته ناي قدمه تمرتي 14 مباتا حموشه مباتان ماكلاين حنت ماكلاين كالاين درجه كمون حنتي احداريت بيت تمرتي الله أب نوزباتات من دفران عرزان حدثي أم حدرت خبابن أكبت جبرن سلطن فتحون أقلقلوت نمهاب أب زكايد وسراح زحق زوم استمرت وهيبهم أب نوزبا من دفرا أب محدراوي أقلقلوت كرئز أن حقولتات كم تمكرو توسيلو أبستوها بأستمرو محدرا مريتن حقاوي أطاقم وإن محيال كمون بمريت زلع الكركر حقاوي معلبو حقاوي سلامو معلبو نخركب أم حدرت خبابن أن بابرتن بعتوب كسرحو مزهاخر قريبهم أم حضرت نوزبا أتو هزكاس وهبت أبز محلالفو ملغتي أبز حلف عامتات بأم حضرت خبابي نزتو دبن زتقلسن سفيح ناي مقرابن معك أب ماين حمد نتفتات بمتكاس بزحية اللي خدف فعلو سلازخنا كلهم أم حضرت خبابن أن بابرتن معوات وخسرحو تلابيهم أم نوزبا عرزاب استوها بتماساسال استمرو دما حلاف بيت صحفت أتاوي وشت هاجر أبتو نوزبا أتو إفريم مسفن قد محجيب أم حضرت خبابي كبز نبرة قبري حرشان تريتن أبزوان زي عدب زمرت أتوم أكبت قبري كب موسانو ناتو بلتش أخم زلو بمحبار وأن أنت تريتن حرشان زقبو أم قبري أبجزيو كخافلو أكبت قبري دما نزت أكب جنزب أبجزيو نبيت صحفت أتاوي وشت هاجر كركو أزخاخيروم أم حدر نوزبا عرزا أتو رؤسهم كفل مريم بوغنو بهزبي استمرت أم حدر خبابي سلطن صفوفن من محدراوي أقلقلوت كالرقاقصون أبنت فتات معك أب ماين حمدن كتصاوتونا تحساسيبهم تساتفت بوغنوم عماماتهم بقبوت نخمالو متحوار من محدار نوزبان هزبن كيف اليوم تلابيوم تقمطو جزائر ابن زوبا شامبقو صنحهم حصرت 6 ماي نمقلال ገንዘቦምን ግልወቶምን አዋሂዶም ራህያ ይሰርحلهم አስታት 6 ሰዓታት ተጓዒዞም ውሕስነቱ ዘይተረጋገጸ ማይ ከተቀሙ ምጽነሖም ዝሓበሩ ነበርቲ እተጸገም መሰረታዊ ፍታሕ ክሳዕ ዝረክብ በአቅሞም ነታራህያ ንምስራሕ ከም ዝወሰኑ ገሊጾም ዝነብሩ ለኸባቢ ንሕርሻን መጓሰን ምቹእ እኳ እንተኾነ ንሰብን ጥሪትን ዝኸውን ናይ ማይ ምንጪ ስለዘይብሉ ግና ብዙሕ ሽግር ከም ዘለዎም ዝጠቐሱ ወሃብ ትርኢቶ እታ ራህያ ክሳዕ ትዛዘም ካብኦም ዝሕተት ከማልኡ ዘለዎም ድልውነት ኣረጋጊጾም حلفي ጨንፈር ቀረብ ማይ ዞባጋሽ ባርካ አቶ ዘራብሩኽ ተኽለ ኣብዛሃቦ መብርሂ ገዛኢራብ ሩይ ጸገም ማይ ካብ ዘለዎን ዓድታት ምዃና ጠቒሱ ነቲ ጸገም ንምፍታሕ ኣቐዲሙ ዝተኻየደ መጽናዕቲ ውፅኢት ስለዘይተረኽቦ ኣብ መጻኢ መሰረታዊ ፍታሕ እትረኽበሉ መዳያት ንምፍታሽ ኣብ መደብ ከም ዘሎ ብምሕባር ነበርትን ዝወሰድዎ ተበግሶ ሞጊሱ زيناتات وشتا هاجر أبز فتسيمنا لنا زي خبركم تخطاتلتنا زيناتات وزاقنا من لسينا نسانا صنحو سمين كوريا لومي حموشت مقابيت وقحتا باليستيكاوي ميسايل كخون كم زغل نايزتقلت تراغق أطوار فتنة 5 كايدت دبو كوريان جابان انكسيسن
እቲ ኣስታት 550 ኪሎሜትር ብራኸን ኣስታት 300 ኪሎሜትር ርሕቀትን ዝተጓዓዘ ፈተነ ምብራቕ ካብ ወሽመጥ ኮርያ ኣብ ዝርከብ ባሕሪ ከም ዝተኻየደ እዩ ዝተጋወሐ ዜና ጠቒሱ ዘሎ እዚ ሰሜን ኮርያ ዘካየደቶ ፈተነ ኣብዚ ዓመት እዚ መበል ታሽዓይ ፈተነ ምዃኑ ይሕበር እታ ሃገር ዝሓለፈ 27 ለካቲት ተመሳሳሊ ፈተነ ከም ዘካየደት ብደቡብ ኮርያን ጃፓንን ዝተዋህበ መግለጺ ኣካል እተካይዶ ዘላ ምምዕባል ናይ ስልያዊ ንጥፈታት ዘገልግል ሳተላይታት ምዃኑ ብምጥቃስያ ነጺጋቶም እዚ ተኸታታሊ ፈተነታት ብዝፈጠሮ ስጋት መንግስቲ ደቡብ ኮርያ ህጹጽ ኣኼባ ሃገራዊ ቤት ምኽሪ ጸጥታ ክካየድ ወሲኑሎም እዚ ፈተነ እዚ ደቡብ ኮርያ ተካይዶ ፕሬዚደንታዊ ምርጫ መዓልታት ተሪፎ ኣብ ዘለወሉ እዋን ይካየድ ብምህላው ዝያዳ ስጋት ዝፈጠረላ ምዃኑ ይሕበር ኣብ ደሴት ታይዋን ምብጻሕ ክፍጽም ዝቐነየ ጉጅለ ልኡኽ ኣሜሪካ እታ ደሴት ከም ሃገር ኣፍልጦ ክወሃባ ንዘቕረቦ ጻውዒት ትርጉም ዘይብሉ ዓጀውጀው ክትብል ቻይና ምላሽ ሂባትሉ ሚኒስትሪ ጉዳያት ወጻኢ ቻይና እቲ ጉጅለ ብዛዕባ ልኡላውነት ደሴት ታይዋን ክዛረብ መሰል ከም ዘይብሉ ትማሊ 4 መጋቢት ኣብ ዘውፅኦ መግለጺ ሓቢሩ ኣሜሪካ ኣብታ ደሴት እትገብሮ ተኽታኺ ምትእትታው ከተቋርጾ ክትጽውዕ ዝጸንሐት ቻይና ነቲ ጉዳይ ዕሽሽ ኢላ ከም ዘይተሓልፉ እያ ኣነጺሩ ቻይና ልኡላዊ ግዛእታ ከም ዝኾነት ደሴት ታይዋን ቻይና ልኡላዊ ግዛእታ ኣብ ዝኾነት ደሴት ታይዋን ንዝግበር ምትእትታው ተሪር መልሰ ግብሪ ከም ትበሉ ምዃና እያ ከተጠንቅቕ ጸኒሓ ይኹን እምበር ኣሜሪካ ንጻውዒትን መጠንቀቕታን ቻይና ዕሽሽ ብምባል ምስታ ደሴት ወተሃደራዊ ውዕላት ክትፈራርም ከም ዝጸንሐት ጸብጻባት የረድኡ ትማሊ 4 መጋቢት ኣብ ሰሜናዊ ምዕራብ ፓኪስታን ኣብ መስጊድ ብዝተኻየደ ሽበራዊ መጥቃዕቲ ብውሕዱ 56 ሰላማውያን ሰባት ተቐቲሎም ብሰንኪቲ ፍጻሜ ሁሲያት ዝርከብዎም ኣስታት 200 ካልኦት ከም ዝቆሰሉ ዝሓበሩ ሰመዝ ጸጥታ ፓኪስታን ቁጥሪ ምውታት ክዛይድ ከም ዝኽእል ኣሚቶም ዕጡቕ ሓይሊ ጣሊባን ናይ ፓኪስታን ምስቲ መጥቃዕቲ ዘተኣሳስር ከም ዘይብሉ ብምግላጹ ቀንዲ ጥርጡር ሽበራዊ ጉጅለ ዳዕሽ ምዃኖም ሰብ መዝ ጸጥታ ፓኪስታን ዝሕብሩ ኣብ ፓኪስታን ብሓፈሻ ምስ ኣፍጋኒስታን ኣብ ዘዳውብ ከባቢታት ድማ ብፍላይ ብዝካየድ ሽበራዊ መጥቃዕታት እናሓየለ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ ትማሊ 4 መጋቢት ኣብ ምብራቃዊ ሸነኽ ደቡብ ኮርያ ብዝተኸስተ ሓደጋ ባርዕ መሮር ብልዑል ናህሪ ናብ ወሰናስን ትካላት መመንጨዊ ኒክሌሳዊ ጸዓትን መመኸዘኒ ባህርያዊ ጋዝን ገጹ ብምልሓሙ ከቢድ ስጋት ፈጢሩ ከም ዝወዓለ ተሓቢሮም ሰመዚ ሲቪላዊ ድሕነት ደቡብ ኮርያ ሎሚ 5 መጋቢት ኣብ ዘውፅኦ መግለጺ እቲ ባርዕ ኣብ ልዕሊ ተኣፋፊ ትካላት ፈጢሮ ዝነበረ ስጋት ከም ዝተቐንጠጠ ኣፍሊጦም ቶም ሰመዚ ወሲኾም ነቲ ባርዕ ኣብ ዝሓፀረ ኣብ ትሕቲ ቁፅፅር ንምውዓል ልዕሊ 3000 ኣባላት መጥፋእቲ ሓዊ ብልዕሊ 236 መካይንን 57 ሄሊኮፕተራትን ተሰንዮም ኣብ ጽዑቕ ስራሕ ተጸሚዶም ከም ዘለዉ ገሊጾም መልሓም ናይቲ ባርዕ ናብ ወሰናስን ናይቲ ተኣፋፊ ትካላት ብዝፈጠሮ ስጋት ልዕሊ 6000 ነበርቲ ናብ ውሕስ ከባቢ ክግዕዙ ተዋሂቡ ዝነበረ ትእዛዝ ከም ዝተለዓለ ተሓቢሮም እቲ ባርዕ ልዕሊ 116 መንበሪ ኣባይቲ ከም ዝሃሙኸ ሰመዚ ደቡብ ኮርያ ኣፍሊጦም ኣለዉ ዝኸበርኩም ተዓዘብትና ዜና ንምዝዛም ኣርእስታት ዜና ክደግመልኩም ሚኒስትሪ ጉዳያት ወጻኢ ንቅልውላው ዩክሬን ዝምልከት መግለፂ ውፅኡ ሚኒስተር ዞባዊ ምምሕዳር ተበጋጊሶም ዘለዉ መደባት ልምዓት ንምዕዋት ኣብ ማሕደርቲ ቀላሲ ተርኦም ክሓይሉ ኣዘኻኺሩ ኣብ ንዑ ዞባ ኣርባዕተ ተሳታፍነት ኣብ ማእዲ ትምህርቲ ጽቡቕ ገስጋስ የመዝግብ ኣሎ ሰሜን ኮርያ ባሊስቲካዊ ሚሳይል ክኸውን ናይ ዝተገመተ ኣጽዋር ፈተነ ከም ዘካየደት ተቓሊሑ ቻይና ብጉዳይ ደሴት ታይዋን ብጉጅለ ልኡኽ ኣሜሪካን ዝቐረበ ጻውዒት ነጺጋቶ ኣብ ፓኪስታን ብዝተኻየደ መጥቃዕቲ ልዕሊ 50 ሰላማውያን ሰባት ተቐቲሎም ዜና ተፈጺሙ ድሓኑ ዓሉ